إزي راديو عداليو دمتي إيريتراويان ناي مسل سمعتا بايدا تيرتبو بيدبس بروفتا ناي لسان بيكا أسيرا توقعتا كوراتن سمعتنا كميك أنكم راديو عدال نايتم دمتصم نخو يسمعوا بسرعات هقدف تعابيسهم زركبوا زيكاتاتنا دمتيو راديونا وترو ربعن قدامن كاب ساعة 6 كساب ساعة 7 نايمشت بأقواز رأس مرا أبحثير معبل 11,670 كيلو هار ويون 25 متر باند بكلتيو قوانقواتات عربينيان تقرينيان بغتتا ناب إيرتران كابيان زقالاح فنويو فنور دينا كتكاتاتولون كتسوحون عبي تسفالنا وترو مسناي مدباتنا سناي مكتتال نمنيلكم إزي راديو عداليو دمتي إيريتراويان ناي مسل سمعتا بايدا تيرتبو بيدبس بروفتا ناي لسان بيكا أسيرا توقعتا السلام عمت القسام عمت الرحمة عمت حوين عمت ببيت متأخخام رأي منو أمي عب السمين أبتابو أم برقم العلم أملو علم زلخ الشباب كبك يوسدت أي من السلام ماي أخي يجزي أبشركم زاي كبرنا سمعتنا أبزها لكم هلكم روحوا حدش عمت نمنيلكم راديو عدال روحوا حدش عمت كبرت تخطاتلتي مدب راديو عدالة بجمنا موق سلامتا بمقرب مس نايلومي قدام حل 31 10 تخلتشحن 16 مدبنا سناي مكتتال نمنيلكم نلومي حزنا لكم قريبنا زلنا مدبات كم دسعبيو كم تلمود أقدمنا زينا هاجر كنغربنا نايلومي زينا حزلكم زغرب سيد آدم كخونيو كتسيلنا بحاو غزاي كداني حتى تاريجنا خنغربنا مجرشا مدب دكنستيو شادشاي كفال بحفتنا نوريا حسين كغربلنايو مدباتنا بهاجراون بهلاون زيماتات كنسنينا سناي مكتتال يكبر لكم إزي راديو عداليو كبران سمعتنا كاب راديو عدال موق سلامتنا يبصحكم كسيلنا نلوم قدام على 31 تحساس كلتشحن 16 زد لنا يا زينا نغرب لكم أقدمنا برست زينا نجمر بارحوي أبسفلا ليزوبتات حق أصل ترايو نايزي فتسمت دما أكلات سرعات بجل السياسي يوم زبل عبي ترطرا سفينو يركب بزحات كابت سرعات زملتو أبالات حيل بحر إيرترا نابقى ماقم سودان بتشحوم كمون إسرا زخون وتعدرات إيرترا أب كتما توكر سودان عقبا حديثهم متى نسفح ماسرتي أبلع لزيقاتاتنا تقمتي قلي كاب عدتات سرايا ملاخي سياسة أبلع لسرعات قدف تبين زلو أهقراوي إقدان بالعال نابستفال عليو هقرات ملختي 5 للي تفلتو كبرات سمعتنا كاب أرست زينا نبزر زراتو نساقركم إيرترا
ኣብ ዝተፈላለየ ዞባታት ኤርትራ ኣብ ዝሓለፈ ሰኒ ናይ ኣጋምሸት ዕለት 26 ታሕሳስ ኣብ ልዕሊ ወተሃደራውን ሲቪላውን ዕላማታት ዘቕንዐ ዓብዪ ባርዕ ሓዊ ከም ዝተቃጸለን ነታጉታት ከም ዝተሰምዐን ተፈሊጡ ናይዚ ተግባር እዚ ዝፈጸሙ ኣካላት ናይቲ ስርዓት ምዃኖም ከም መንጸብራቕታ ናይቲ ኣብ መንጎ መላኺ ኢሳያስ ኣፈወርቅን ጀነራል ፊሊጶስ ወልደ ዮሃንስ ተኸሲቱ ዘሎ ግርጭት እዩ ዝብል ዓብዪ ጠርጠራ ከም ዘሎ እቲ ዜና ኣሚቱ ሓደ ካብቲ ዝተባርዐ ሰፈራት መኻዚኖ ብረት ኣብ ከባቢ ተሰነ ዝርከብ ዓንደላይብ ዝተባህለ ወተሃደራዊ መደበር ምዃኑ ቤት ጽሕፈት ዜና ምንቅስቓስ ኢስላሕ ሓቢሩ ኣብቲ መኻዚኖ ዝነበረ ኣጽዋር ብምሉኡ ከም ዝተቃጸለ ድምፂ ናይቲ ባርዕ ድማ ክሳብ ከተማ ተሰነ ከም ዝተሰምዐን እቲ ዜና ብተወሳኺ ኣረጋጊጹ ብተመሳሳሊ ኣብ ዓሊ ጊድር ዝርከብ ናይ ጡጥ ፋብሪካን ከምኡ እውን ኣብ ከተማ ሓጋዝ ዓብዪ ባርዕ ከም ዝተረኽበን ክግለጽ ተኻኢሉ ደሴት ዳህላክ ገለ ካብ ኣባላት ሓይሊ ባሕሪ ኤርትራ ንስርዓት ህግደፍ ብምርሕራሕ ካብ መደበሮም ካብ ደሴት ዳህላክ ነቒሎም ብንኡሻት መራኽብ ገይሮም ብሰሉስ ዕለት 28 ታሕሳስ ናብ ገማግም ሱዳን ከም ዝበጽሑ ቤት ጽሕፈት ዜና ግንባር ሃገራዊ ድሕነት ኤርትራ ኣቃሊዑ እታ መርከብ ኣብ ርእሲቶም ኣባላት ሓይሊ ባሕሪ ገለ ስድራ ቤታት ሒዛ ናብ ሱዳን ብሰላም ከም ዝበጽሐት ተረጋጊጹ ቀጥታ መሬት ሱዳን ምስ በጽሑ ኣብ ሱዳን ዕቑባ ከም ዝሓትቱ እውን ተፈሊጡ ቀንዲ ምኽንያት ናብ ሱዳን መስደዲኦም ብሰንኪ ምሕደራ ህግደፍ ጨቋኒ ጸጥታዊ ኣተሓሕዛት ትካላቱ ምዃኑ ሓደ ካብቶም ኣባላት ሓይሊ ባሕሪ ኣቃሊዑ ሓይሊ ባሕርን ከምኡ እውን ክፍለ ሰራዊት 61 ኣብ ልዕሊ ህዝቢ ገደብ ኣልቦ ግፍዕን ምብስባስን ይፍጽም ከም ዘሎ ተፈሊጡ ከምኡ እውን ነቶም ኣብ ባሕሪ ብንኣሽቱ ጀላቡን ብምንቅስቓስ ንነብሶምን ስድራ ቤቶምን ዘመሓድሩ ዝነበሩ ባሕረኛታት ኣብ ደሴት ዳህላክ ይኹን ኣብ ደንካልያ ብምሉኡ ስለ ዝኣገድዎም ከምኡ እውን ነዳዲ ፈጺሙ ብዘይምህላውን ህዝብና ኣብ ደቡብ ቀይሕ ባሕሪ ኣብ እስካሕካሒ ኩነታት ከም ዝርከብ ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ገሊጹ ስርዓት ህግደፍ ኣብ ልዕሊ ነበርቲ ደሴት ዳህላክ ጽኑዕ ቁፅጽር ንኽገብር ምክትል ኣዛዚ ሓይሊ ባሕሪ መልኣክ ተኽለ ማርያም ዝተባህለ ብወዲ ፍተውራሪ ዝፍለጥ መራሒ ናብቲ ቦታ ከም ዝለኣኸ ተፈሊጡ ክብል እቲ ዜና ብተወሳኺ ኣፍሊጡ እዚ እውን ከይተርፍ ናይቲ ቦታ መንእስያት ብፍላይ ድማ ደቂ ኣንስትዮ ናብ ግዴታዊ ወተሃደራዊ ኣገልግሎት ንኽወስድዎም ሓይልታት ስርዓት ህግደፍ ጽዑቕ ጎስካስ የካይዱ ምህላው ተፈሊጡ እዚ ንወዲ ከምዚ ድማ ዜጋታትና ሃገሮም ራሕሪሖም ናብ ዓዲ ጓና ክስደዱ ዝግደዱ ዘለዉ ክብል ቤት ጽሕፈት ዜናን ባህልን ግንባር ሃገራዊ ድሕነት ገሊጹ ምስዚ ብዝተታሕዘ ቤት ጽሕፈት ዜና ምንቅስቓስ ኢስላሕ 20 ዝኾኑ ኣባላት ሰራዊት ኤርትራ ካብ መደበራቶም ኣምሊጦም ኣብ ሱዳን ከተማ ቶከር ብሰኒ ዕለት 26 ታሕሳስ ዕቑባ ከም ዝሓተቱ ገሊጹ ስርዓት ህግደፍ ኣብ ሰሜናዊ ሳሕል ጥቡቕ ሓለዋ ገይሩ ከብቅዕ ዋሕዚ ናይቶም ናብ ሱዳን ስደዱ ኣባላት ሰራዊት እናደየበ ይኸይድ ምህላው እቲ ዜና ብተወሳኺ ኣፍሊጡ ኮዶ ፈላሲ ስርዓት ህግደፍ ንተቐማጦ ኣብ ከባቢ ምንደፈራ እትርከብ ኮዶ ፈላሲ ንኣኼባ ፀዊዑ ምስ ሂወቶምን ናብርኦምን ዝተኣሳሰር ግፍዒ ውሳኔታት ከም ዘስምዐ ምንጭታት ሬድዮ ኣዳል ኣረጋጊጾም ኣኼበኛታት ነቲ ስርዓት ህግደፍ ዝወሰኖ ጉዳያት ከም ዘይቅበልዎ ምስ ገለጹ ኣብቲ ኣኼባ ዕግርግር ተፈጠረ ብኡ መሰረት ከዓ እቲ ኣኼባ ብዘይ ውፅኢት ከም ዝተዛዘመ እቲ ዝበፅሓና ዜና ኣፍሊጡ መንእስያት ተዓዲ መጉባዕባ ሰበስልጣን ህግደፍ ቅጭጭ ከይበሎም ነተን ኣብ ዓዲ ዝነበራ ትራክተራት ኣብ ማይ ተኸላ ከም ዘጥሓልወን ተፈሊጡ ከምዚ ዘይለመደ ስርዓት ህግደፍ ብዙሓት ካብ ደቂ ኮዶ ፈላሲ ከም ዝዳጎነ ተገሊጹ እዚ ምስ ተሰምዐ ኣብቲ ከባቢ ዝርከባ ዓድታት ከም ማይኖም እምባዘራብን ኣብ ልዕሊ ተግባራት ስርዓት ህግደፍ ሓያል ተቃውሞ ከም ዘርኣዩ ምንጭታትና ኣረጋጊጾም ብጀካ ሓይሊ ካልእ ዘይፈልጥ ትካል ዝጉጅለ ህግደፍ ብዙሓት ደቂ ተዓዲ ደቂ ኣንስትዮ እውን ዝሓወሰ ከም ዝኣሰረ እቲ ዜና ብተወሳኺ ሓቢሩ ኣስመራ መላኺ ኢሳያስ ኣፈወርቂ ኣብ ልዕሊ ኤርትራ ዝነበረ እገዳ ክለዓል ዝፅውዕ ደብዳቤ ናብ ሓያሎ መራሕቲ ሃገራት ከም ዝለኣኸ ሚኒስትሪ ዜና ኤርትራ የማነ ገብረ መስቀል ብመንገዲ ትዊተር ኣብ ዘመሓላልፎ ሓበሬታ ኣፍሊጡ ክብል ሬድዮ ኤረና ኣቃሊሑ
السياسة ملوكتو قبل الإرترا نشوحات عمتات تنبير الزلو زي حقاويو زبل إجدا كل عالب مسوا حبرات هاجرات قبل حزب إرترا زفتسوما زلو بدل بمزغخار أبزوان زي أبكندي ببدلو زت عاسن حزب إرترا زخحسن كقصعو يزرق زلو مبالو تحبرتا يتكس يتملأتي بتوساخي ملخ السياسة أبدبدابيو ኢትዮጵያ ሉዓላዊነት መሬት ኤርትራ ወሪራ ክነሳ አህጉራዊ ማህበረሰብ ዝኾነ ስጉምቲ ብዘይ ምውሳዱ መንግስቲ ኤርትራ ዘለዋ ተቃውሞ ይገልጽ ሕቡራት ሃገራት ኣብ 2009 ከምኡ ድማ ኣብ 2011 ክልተ እዋን ኣብ ልዕሊ መንግስቲ ኤርትራ እገዳ ከም ዘንበረ ዝዝከር እዩ ስርዓት ግደፈ ኣብቲ እዋነቲ ንውሳኔ እገዳ ከናሽውን ትርጉም ከም ዘይብሉን ይገልጹ እኳ እንተነበሩ ድሒሩ ግን ኣብ ኤርትራ ንዝረአ ዘሎ ኩሉ ማሕበረ ቁጠባውን ፖለቲካውን ሕሰማት ነቲ እገዳ ከላግበሉ እዩ ዝስማዕ ዘሎ እቲ መንግስቲ ብሰንኪ ዝኽተሎ ዘሎ ፖለቲካዊ ኣካይዳ እገዳ ተነቢሩሉ ጥራሕ ዘይኮነ ኣብ ዞባውን ኣህጉራውን ተነጽሎውን ወዲቑ ይርከብ ክብራትን ክብራን ሰማዕትና ሎሚ ዘዳናላልኩም ዜና ኣብዚ ድምደም ምስ ቀጻሊ መደባትና ሰናይ ምክትታል ንምንኤልኩም እዚ ሬድዮ ኣዳልዩ ሬድዮ ኣዳል እዚ መደብ ሓተታን ቃል ማሕተትን ሬድዮ ኣዳልዩ إذا مدى بزي استفلالي رئيسي زحازي حاتتا راديونان كمون انكايدو قال محتت مس بوليتيكاويان درستي غازيتنياتات سنتباواويان كالوت سيويكاويان والكسباتن إرتراويان انقربولو مدبيو مس مدباتنا سناي مكتتال نمنيلكم إزي راديو أداليو ህዝቢ ኤርትራ ዝደወነ ጉጅለ እዩ ኤርትራ ሃገርና ኣብ ኣገዳሲ ክሳዳዊ ቦታ ናይ ዞናና ዝተደኮነት ሃገር ከም ምዃና መጠን ካብ ከባቢኣ ዘለዋ ዓበይቲ ሃገራትን ዓለማትን ክትረኽቦ ዝግባኣ ዝነበረ ጥቕሚ ብሰንኪ ዕናዊ ምሕደራ መልካዊ ጉጅለ ህግደፍ ተኸሊፉ እቲ ካብ ጎራብታ ኮነ ካብ ህዝቢ ዓለም ክትረኽቦ ዝነበረ ረብሓ ሲትረፍ ኣብ ውሽጣ እውን ሩፍታን ቅሳነትን ዘለዎ ህይወት ከተሕልፍ ኣይከኣለትን ጥራይ ዘይኮነስ ካብ ዝጸንሐቶ ባዕዳዊ መግዛእቲ ብዝኸፍአ መልክዑ ኣደዳ ሕሰምን መከራን ስደትን ውርደትን ኮይና ከም ዘላ ግደፍዶ ንዓና ነቶም ግዳይ ናይ ዝሕሱም ናብራ ዝኾና ኤርትራውያን ንህዝቢ ዓለም እውን ንጹር ኮይነሎ ስለ ዝኾነ ብኣንጻሩ ካብ ጎራብቲ ሃገራት ኮነ ካብ ህዝቢ ዓለም ተነጺላ ብሰንኪ ጻሕታርን ተኸታኽጽል ዝኾነ ጉጅለ ህግደፍ ህዝባ ነግራም ተባሂሉ ማህፀን ህዝቢ ኤርትራ ዝፈረዮም ለይለይ መንእሰያት ኤርትራ بحيلي خاب حقوقي صدرهم ناقففه عبتركم زي بلو نقيتو درار عرر كخونو خمزلوهم غيرو ولاد مهتسن حزب إرترا زمكن حسوم صلاة حزب إرترايو امبر كمتي عبل علي تقصنايو إرترا هاجرنا عبقداسي خساداو بوتا سلتركب كترخبو زقبا روحا بزحينيرو انتو خوانا حزبنا عدل اي قبرن بقرهو فتاوي مسيلو صلاة تسعينوو እታድ ሕሬና ጽነት ገነት ክትከውን ያይሉ ዝንበየላ ዝነበረ ሃገር ሸኦል ኮይናቶ ወሊዱ ከምዘይ ወለደ ተቃሊሱ ከምዘይ ተቃለሰ ክብሪ ስኢኑ ንዓደዳ ስደትን ውርደትን ተጋሊጹ ጥሜትን ዓጸቦን መከራን ስእነትን ተፈራሪቆሞ እዚ ህግደፍ ኣብ ልዕሊ ኤርትራን ህዝባን ዝፍጽሞ ዘሎ በደል ሎሚ ዝወጦነ ይኮነን ካብ መጀመርያ መንቀሊ እዚ እዩ ንዕላማ ህዝቢ ኤርትራ ጨውዩ ኣለው ዝበሃሉ ምሁራት ደቂ ህዝቢ ዝተፈላለየ ናይ ሓሶትን ጸለመን ክስታትና ጸፋጸፈ ወንጅሉን ቀንጺሉን እቲ ናጽነትን ሰላምን ማዕርነትን ዝብል ባህጊ ህዝቢ ኤርትራ ዘልመሰ እኩይ ጉጅለ እዩ ካብዚ እኩይ ኣተሓሳስባ እዚ ተበጊሱ ከዓ ሜዳ ኤርትራ ንምብሓት ብቐዳምነት ኣብ ምጥፋእ ደለይቲ ሰላምን ዲሞክራስን ዝኾኑ ሓይልታት ኤርትራ ዝገበሮ ገበን ታሪኻዊ ማህደር ህዝቢ ኤርትራ ከቶ ዝርስዕ ኣይኮነን እዚ ኣብ እዋን ብረታዊ ተጋድሎና ክኸውን ከሎ ሎሚ ድሕሪ 1991 ኤርትራዊ ዘርኢ ንምጽናት ብቐጻሊ ይሰርሐሉ እዩ ዘሎ ህዝቢ ኤርትራ ኣብ ወርሒ ግንቦት
ዕለት 24/1991 ዝነበረ ጸረ ናጽነት ዝኾነ ሓይሊ ተሳዒሩ ተጋደልቲ ናብ ኣስመራ ክኣትዉ ከለዉ ህዝቢ ኤርትራ ሓቂ መሲልዎ ናጽነት ተረኺባ ብምባል ንኡስ ኮነ ዓብዪ ሓምሓም ልቡ እናሃረመ እዩ ተቐቢልዎም። ህዝቢ ኤርትራ ኣብ ቃልሲ ንጸንሑ ደቁ ብከምዚ ኣገባብ ክቕበሎም ከሎ ግና እቲ ካብ ቅድም ናብ ቃልሲ ዘንቀሎ ዕላማ ኣብ ኤርትራ ሰላምን ዲሞክራስን ራህዋን ማዕርነትን ሕግን ፍትሓውነትን ክነግስ ኢሉ ስለ ዝኣምን ጥራሕ እዩ። ምክንያቱ ህዝቢ ኤርትራ ድሕሪ ናጽነት ሃገሩ ኤርትራ ማዕርነትን መሰልን ዝነገሳ ገነት ክትከውን እያ ዝብል እምንቶ እዩ ነይርዎ። እዚ ጥራሕ ዘይኮነ ህዝቢ ኤርትራ ድሕሪ ናጽነት ምስ ኣሕዋቱ ጎራብቲ ሃገራት ተሳንዩን ተኸባቢሩን ክነብር እዩ ዝደሊ ዝነበረ። ግና ኩሉ ትባህግን ድልየትን ህዝቢ ኤርትራ ብምልካዊ ጭፍራ ህግደፍ መኺኑ ተሪፉ። ኣብ ክንዲ ሰላም ህግደፍ ወሰን ኢሉ ምስ ዘለዉ ጎራብቲ ሃገራት ናይ ውግእን ጽልእን ነጋሪት እናሃረመ ድሕሪ ናጽነት ኤርትራ ሃገር ዓውደ ኩናት ገይርዋ። ክሳብ ሎሙ ድማ እቲ ካብ ቅዝፈት ናይቲ ኩናት ዝተረፈ መንእሰይ ድሒሩ ዝተፈጥረ መንእሰይን ኣብ ወፍሪ ባርነት ኣብልዩ ኣይቲ ምህርቲ ኣይውላድ ገይሮ ዓዱ ገዲፉ ናብ ስደትን ውርደትን ከም ዝወድቕ ገይርዎ። እዚ ሕሱምን ተንኰለኛ ጸላእ እዚ ብከምዚ ዝፍጽሞ ዘሎ ገበን ሃገረ ኤርትራ ንዕቕቲ ዝጣበቐላን ዝሕለቐላን ዘይብላ ኩሉ ዘጓጥጠላን ዘፈራርሓን ርእሳ ዘይትቕንዕ ሰባ ዝወደአት ድኽምቲ ሃገር ኮይና ከይትተርፍ ስግኣት ኣሎ። ብርግጽ ህግደፍ ነዚ ኩን ንምግባር ማለት ኤርትራና ንምብታን ለይትን ቀትርን ይጽዕር እዩ ዘሎ። ህግደፍ መንእሰይ ኤርትራ ሃገሩ ገዲፉ እንተጠፍአ ይሕጎስ እምበር ዝጉህ ይኮነን ካብ ቅድሙ ዘፈሮ ዕላማ ንሱ ስለ ዝኾነ። ብርግጽ ድማ ደላይ ሰላምን ዲሞክራስን ዝኾነ ኤርትራዊ ህዝብን ሃገርን ንምድሓን ብሓባር እንተዘይሰሪሑ ኤርትራና ካብዚ ኣብ ላዕሊ ተጠቕሰ ሓደገኛ ኩነታት ክትወፅእ ኣይኮነትን። ስለ ዝኾነ እቲ ሃገርን ህዝብን ንምድሓን ብሓባር ክሰርሕ ዝኽእል ሓይልታት ኣብ ዝቐልጠፈ እዋን ክጠራነፍ ክኽእል ኣለዎ። ዝሓስካ ዘይብልካንን ንሕድሕድካ ምውንጃል ተሪፉ ካብ ሃገርን ህዝብን ዝዓብየለን እሞ ኤርትራዊ ካብዚ ህግደፍ ዘዋጣውጦ ዘሎ በታኒ ተንኰላት ንምድሓንን ዕላማ ህዝብና ንምትግባርን ካብ ዝኾነ ይኹን እዋን ንላዕሊ ኣንጻር ተንኰላት ህግደፍ ንምግጣም ስኒትን ስምምዕን ኤርትራዊ ደላይ ፍትሒ የድል ኣሎ። እዚ ግዜ እዚ ክወስድ ዝግብኦ ጉዳይ እውን ኣይኮነን። ጉዳይ ሃገርና ኣዝዩ ህፁፅ እዩ። ሃገር ኣፈር ኩቢኣ ትብለና ዘላ። ምክንያቱ ሎሚ ኣብ ሃገራዊ መሰልና ጥራይ ዘይኮነ ኣብ ሓድነትና እውን ጃንዳ ህግደፍ ዝወድዮ ዘሎ ተንኰል ኣዝዩ ሓደገኛ እዩ። ኣስላማይ ክሳናይ ኣውራጃን ብሄርን ዓለትን ወገንን ከበሳን መታሕትን ዝብሉ መፈላለዩ ሜላታት ተጠቒሙ ሃገር ነበረያ ነበረ ክገብራ ዘይገብሮ ተንኰል የለን። ህግደፍ ኣብ ልምድን እምነትን ኣብ ባህልን መንነትን ኣትዩ እውን ብዙሕ ተንኰላት ይወደሎ። እዚ ኩሉ ንኤርትራን ኤርትራውነትን ንምብራስን ንምህሳስን ዝግበር ዘሎ ዓመፅ ስለ ዝኾነ ኤርትራዊ ደላይ ፍትሒ ተበራበር። እዛ ዘለናያ መድረኽ ኤርትራ ሃገርና ኣብ ገምገመ ጻድፍ ያትንኖ ዘላ ንምድሓና ድማ ክንቃላጠፍ ኣለና። ሎሚ ኤርትራዊ ብጸላእትና ዘተኣታትዎ መንእሰይን ዓበይትን ነባራትን ሓደስትን እንበሃለሉ እዋን ኣይኮነን። ኩልና በብዓቕምና ሃገርናን ህዝብና ንምድሓን ብሓባር ክንሰርሕ እዩ ዝግብአና። ኣብ ኤርትራ ባርነት እምበር ናጽነት ዝበሃል የለን። እቶም ናጽነት እምፂና ኢሎም ዝንየቱ እንተልዮም ኣበየሎ ናጽነት ኢሎም ንነብሶም ክሓትዎ ኣለዎም። ሽዑ ባዕሉቲ ኣብ ኤርትራ ዘሎ ክውንነት ይምልሶ እዩ። እንተቲ ናጽነት ኣብ 1991 መጺኡ ነይሩ ህግደፍ ግን ጨውይዎ ዝብል ኣረኣያ ግን ቅቡል እዩ። ስለ ዝኾነ ብህግደፍ ዝተጨወየ ናጽነት ንምምላስን ህዝብና ካብ ጅምሩ ኣትሕዙ ናብ ቃልሲ ዘፈሮ ዕላማ ንምትግባርን ግን እዚ ኣቲናዮ ዘለና መድረኽ ብሕብረት አንጻር ህግደፍ ክንቃለስ እዩ ዝጠልበና ዘሎ። ስለ ዝኾነ ኩሉ ወዲ ሃገር ንበታኒ ተንኰላት ህግደፍ ብሕብረት ገጢሙ ህዝብን ሃገርን ንምድሓን ንጽባሕ ይጽንሓለይ ዘይበሃል እዋናውን ህፁፅን ጉዳይ ምዃኑ ኣስሚርና ፍልልያትና ወንዚፍና ብሓባር ንመርሽ ድዕነት ህዝብን ሃገርን ልዕሊ ኩሉ ገጠር ኮነ ከተማ ንህዝቢ ኤርትራ ስደት ይኽርትታሎ ኤርትራዊ ግን ኣዝምራ
زرزر داي هاجر قلتا أبوقعي زرزر أبوقعي زرزر مدب دك نستيو كبرات سمعتنا زمدب زي براديو عدال زقرب بزعبا فرق خفال حبرة سبنا زخنا زكنستيو بتختاتالي أبسومون كلتا جزيه زقرب مدبيو بمجمريا بحفتنا نوريا حسين بزعبا قدد كنستيو أب محبراوي هيوت قداي حسي عسور مرعا حزن حقوس تنسي حرسي أب هزباون هايماناتاون بعالات أب صدرا ناباينت كونتات دكنستيو قدمي برتاو قالسي أب جزيه قالسي دحرنا تنت أوشت هاجرن أب سدتن قدد كنستيو أب مسعيت إرترا زعلمن كتغربلنا يا بتوسخون زخونه فلوي قداي دكنستيو مزهلو أبز مدبزي كنقربلكم مخانا نحبر مسزي مدبزي سناي مكتتال نمني لكم زي راديو عداليو عدنت بهيراتنا فاقولن بحافشة بتسفاق طبين كتاب مجرشتا يمكن الراقبنا أسمرايو أدرشا أسمرايو أدرشا كبراتن كبران سمعتنا كما يكنيخم نلوم حيزنا لكم قريبنا زلنا مدب قديدك أنستيو أب هايمانتاون هزباون بعالات زبر كوينو بنورا حسين زتدالوي صحفيو هايمانتاون هزباون بعالات قديدك كبتم كندن عبيتن هايمانتاويان بعالات أب هاقرنا نمتقاس زاكل لدت تمكت أفها سقا كون كل بحر شنخ عيد فطري عيد عرفة دما بتخال أيام تتوم هزباو بعالات دما كابتم زناقاسو ورحوي بعالات جميركا كساب زيارة نقدت يتغللو زياتمون داركا كلهم كاب هايمانوتاوي ملالين ملكعن بزح وطائي ايكونون بزيكا عيد فطرن عيد عرفان دما مبزحتهم عامتاو بعالات داركا بقوا منت كاب مجرشتا نايكوعي جميرو نحاقاي قصيو بدنكت زرعي الجام دكا انستيو ابز مدايزي كندمنتاي كم زخوني نرعي أبز قداي زي بعمقت كأتو أيكونكن مخنياتو هزباو بعالاتنا مخنياتاتو قلا كابتي أقداسي ملاليتاتنا بمخانم بصفيحو كقلتو عابي تدلاين نتزلو قداي كوانتوخاني بزعبازي أخلاف لطو دارقا أيواننكن انتوخاني بمسارة ذات صحفتي قدادك آنستيو أب محبراوي هيوت نمتكاس سلازخاني أمو محبراو قداياتن قدادك آنستيون ون نساس إلكا كرأس لزيكل بعامي اتي زفلطو كبره كفتني بتوسخي اتي شجر دك انستيو شجر حبرتسبنا كم خان متن اتي كنت بمسرة نملايو ادماعن زي داغ من فتح نخركب اتي صقم وشطو غريص كان بمعر عمقوتو اتي خان كتريو اغداس خوينو يسمعني اغبا بعلا هايمانوتاو بعلا افاسغا حركابتم زعابي هايمانتو بعالات أب هاجرنا خوينو دحرنا 4 معالتي صوم زخبر بعاليو 4 صوم بفلاي دما أبتناي ميجرشتا صومنات مالت حمامات صوم أزي زخبدولون سجدان زعقولون سلازخوني سبطعمي زلكم مس زخول جن دكانستيو عمت بعال كرمي متاو كزاوتن أصرارين أم معرارين كم تلمود ناديتاتن لازن معزان زلو مجبي بدرجة صدرابيتن يزاوجوا أبرأس زدما أبغزي حمامات زل حاموس تراي زبلع نجر كلين بزح سرح زحتتن كابوسن أخلي السراح كوكو تبهيل زتصوع عينة أخلي عينة تطقو بحر شنخ أبغزي سعرت صومتي قدمي أخلماي مجمارم زقم سوا كابن تاتيع وينهي زسراح عينة زستي زاجوا عمت بعلم سأخل دما كله عابيون اشتو سبايتو أب بيت كريستيان كما لالس بحبار سلازغني كنت لمد معلت صوم صلات أبز عمر لجزيه حزبنا نجزو قدم مخادو نايم انقعد صحنان انقع أفل قام كفتلكم كفتلنا بمبال نايدستا سلامتا إلا عوض دحرزي كل ببوغانو انت بحبار انت بتناصل قداي نايسقا دحري موغانو درقا كله أبقوزو مسدرابيتو بعالو يخبر عيد فطرون انتقاني حدا كابتم زعابيو بعالات أو هاجرنا كوينو دحرتي كبيت ناي رمضان صوم يخبر أبزق زيزي دكان استيو بتمساسالي قداوتن كم تلمود وجينن نصارين موعال عيد زخون أخلماين
ብዝግባእ የዳልዋ ተወሳኺ ቆልዑተን ኣጸራርየን ምስ ኣቦታቶም ኮነ ምስ ከምኣቶም ቆልዑ ሓቢሮም ንኽዕይዱ የቀራርብኦም ኩሎም ደቂ ተባዕትዮ ንግሆ ኣብ መስጊድ ተኣኪቦም ሰላት ዒድ ሓቢሮም ድሕሪ ምስጋዶም በብወገኖም ጎረባብቶም ዓይዶም መሳማሓ ወይ ድማ ይቕረ ድሕሪ ምህልውዋጥ ንገዛ ይምለሱ ብድሕሪዚ ከከም ዓቕሞም ኩነታቶምን ስጋ ሓሪዶም ይኹኑ ተኻፊሎም ብዛዕባ እዚ ጉዳይ ወጊኖም ቁርሲ ድሕሪ ምቑራሶም ክዕይዱ ይኸዱ ዓየቲ ዒድ አልሙባረክ ርሑሲ ዒድ ይግበረልና ብምባል ስድራ ቤታት ክበጽሑ ከለዉ ካብ ዝብላዕ ይኹን ዝስተ ኣብ ቅድሚኦም ዝጽንሖም ቁሩብ ጥዒሞም ይሓልፉ ክልተ ሰለስተ ኣሕዋት ኣብ ሓደ ዓዲ ዝነብሩ እንተኾይኖም ብሓባር እንዳተዛዓበየ ሓዎም ተኣኪቦም ይኽብርዎ እዚ ማለት ግን ኩሉ ብኸምኡ እዩ ዘውዕሎ ማለት ኣይኮነን ኣገባብ ኣከባብራ ናይቶም ዝዓበየ ሃይማኖታዊ በዓላት ኣብ ሃገርና ዳርጋ ብኸምዚ ኣብ ላዕሊ ዝረኣናዮ ስለ ዝኾነ ደቂ ኣንስትዮ ብምንጻር ምስ ተኻልኦት ውራያት ብዙሕ ኣይጥቃዕን እየን ምኽንያቱ እቲ ዝገብርኦ ናይ ገዛ ውሽጣዊ ምሕዳስ ኮነ እኽለማይ ናይ በዓል ብደረጃ ስድራ ቤተን ስለ ዝኾነ የግዳስ ወይ ደኣ ወርሒ ረመዳን ኩሉ ግዜ ኣይኮነትን ኣብቲ ፅዕፁዕ ናይ ሓረስቶት ግዜ ስራሕ ትውዕል እምበር ኣብዞም ክፍሊ ዓመት እዚኣቶም ክትበጽሕ ከላስ እቲ ኩነታት ንደቂ ኣንስትዮ ብጣዕሚ ከቢድ እዩ ብፍላይ እኳ ኣዴታት ቆልዑ ምን ዝኾና ምኽንያቱ ናይ ሕርሻ ስራሓት ከካይዳ ብጥሙይ ከብደንን ምስ ዝጠቡ ቆልዑተን ኣብ በረኻ ደፋእፋእ ክብላ ኣብ ርእሲ መውዓለን ፈጠራ ገለ ሰዓታት ክተርፎ ንገዛ ተመሊሰን ድማ ነቲ በኺሩ ዝወዓለ ብቐሊሉ ዘይእለ ስራሓት ገዛ ክውግናን ኣብ ግዜ ረመዳን ጥራሕ ዝዝውተር ካብ ፍሉይ ዓይነት እኽሊ ዝስራሕ ወይ ዝዳሎ ብዙሕ ዕዮ ዝካየደሉ ሽርባ የዳልዋ ብሓፈሽኡ ኣብ ፈጠራ ዝቐርብ ኩሉ ብሰዓቱ ከርክባ ብዘይ ልበን ይጻደፋ እቲ ግዝያት ብፍላይ ቀውዒ ምስ ዝኸውን ድማ በቲ ሓያል ፀሓይን ንቑፅ ንፋስን ጾምቲ ካብቲ ጢሜት ንላዕሊ ጽምኢ ስለ ዘጥቅዖም ኣብ ግዜ ፈጠራ ቅድሚ እንጀራ ምብልዖም ብዝያዳ ኣማ የድህቡ ከም ትርዱእ ኩልና ንፈልጦ ፀገም እውን ምስቲ ዝሑል ማይ ዝሕወሱ ሓይሊ ዝህቡ ከም ሽኮር ኣታኽልቲ ዝኣመሰሉ እውን ኣብቲ ከባቢ ብቐሊሉ ክርከቡ ኣይክእሉን እዮም ሓቂዩ ገለ ካብቲ ከባቢ ዝሕለባ እንስሳ ዘለኦም ርግኦ ብራሕ ከም ዝጥቀሙ ርዱእ እዩ ብሓፈሽኡ ብሰንክቲ ከቢድ ስራሓት ሕርሻን ዘይተማልአ ትሕዝቶ ምግብን ተደማሚሩ ብዙሓት ኣዴታት ደቂ 30 ዓመት ክንሰን ደቂ 5 ዓመት መሲለን ይረኣያ ብቐሊሉ ድማ ኣብ ናይ ጥዕና ድኽነት ይቀላቐላ ናይ ጥዕና ኩነታት ሓንሳ እንተተሸሪፉ ኣብቲ ቦታታት ናይ ምጽጋኑ ዘሎ ምናልባታት ኣዝዩ ውሑድ እዩ ክቡራትን ክቡራን ሰማዕትና ንሎሚ ዘዳለናዮ ኣብዚ ድምደም ትከልኣይ ክፋሉ ኣብ ዝመጽእ ግዜ ኢልናልኩም ክንቀርብ ኢና ሰናይ ቅነ ክቡራትን ክቡራንን ሰማዕትና ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም ክሳብ ዝመጽእ ዘሎ ረቡዕ ንራኸብ ብሰላም ቅኒዩ ርኢቶኹምን ሓሳባትኩምን በዚ ሰዓብ ኢሜይል ክትልእኹልና ዓብዪ ሃንቀውታ ኣለና radio adal@gmail.com እዚ ነፃ ሬድዮ ኣዳል እዩ ድምፂ ሓርነትን ዲሞክራስን ሰላም ሰላም ብሕወት ሰላም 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 ካብጃፍ ናብጃፍ ዓለም ሰላም ሰላም ክርስቲያን ምስ እስላም